سلام كورات تخطاتلتي مدباتنا كما يصنعهم نلوم دما بحد شارستي تراخيبنا لنا عنا لوم تمرتنا كمبيوترنا كلطفتي كنقبر اللوم نخل من قدتات إنا خنمهار حابيرنا نكتاتل هراين بار نايلومي أرستنا tips for speeding up your computer زبل أرستي يقولوا متشم كلنا هم نفلطو زحلت كمبيوتر عجنا عيد كتكون تخليها نالبات هتكون زلون كمبيوتر أريد كتكون تخل ويدماني كافتا حداش كمبيوتركم زحاش بيرفورمانس كترهبو تدلي تخونو نحجم بقر بخمي جيرنا هنا خبزة أريد كمبيوترنا ويدماني كاب كمبيوترنا بحافشة زحاش سبيد ويدما زحاش قلت أفلس رح ناخن عمم نخل زخقولنا من قدتات إنا خن كتاتل نأخذ لكم قدامي freeing up disk space لنا لمالتي زناتنا ديسك ويدما هارد ديسكنا كاباسيتي نتاخن وبروحن كل علنا إذا خبر كله كمبيوترنا بزلينا زيلينا داتا على الله مستقبل هاي هارد ديسكنا سبيس تماني قرب ستوريج ترايم ستورفو مالتي درجات 9 ميتاويت مزمل كمبيوترنا نايقدن سلو داون تخون مالتي ازيا زحلتي تخون مالتي هجي ابزخن غورو زلنا انتايو دا كمبيوترنا ببزح فايلات بنتقمالهم زي نتقمالهم زلينا زيلينا مليا زلا مالتي هجي ابزي كنغورو زلنا تمزيلينا فايلات بمدمساس نصا زخون سبيس تنمزحو خنكلالنا مالتي ስለዚህ ሓደ uninstall any unnecessary or unused software الكمبيوترنا زي نتقملو كمون زي لنا software نحدا تصعينو الله خوينو كنلبسو تراي زلنا مالتي زي خدم سو خنكل علنا كالاي delete files you no longer need مع خزيد لي خابو زحت فايلات كله يخولن استفلالي فيلمات ديو فيديو كليبس ديو موزيكات اسائل دوكمنتات كله خايخولهم زياتهم حجن حدا زيد لي خوينم كتمسسهم كتكل على كمالتي سالساي عبيتي فايلات مالت عبي سايز زلوم نعملت ناي سيريس موفي كله خاخولهم فيلمات استفلالي كله خاخولهم بشحات صوت درفتات كله خايخني مالتي زياتهم بستخاله متنا باكسترنال هارد درايف او انت قمت كايوم يحيش نازخ نقبر افت كمبيوترنا زحجوزنا سوفتويرات الله كمون كالوت سوفتويرات وين كنصعينا هنطقم خلينا مالتنا عملت على كمبيوترنا ويندوز كمبيوتر ديسك كلين اب زبحال لنا تمبوراري زخونن زي لي فايلات زدم تسلنا نيش لي بروغرامينغ مالتي بزح حلف فيديوهاتنا تماهيرنا لنا ملسيلكم رأيوات فيديو كمون اب ماك عملت تقاملو دماني about this mac زبل ديالوج بوكس لنا اواتيناون سبيس فريكن غبرو نخلينا مالت بزار استزي استمهارنا انتاي بزتخاله متن زدلينا سوفتويرات زدلينا فايلات على كمبيوترنا زلو كندمسسهم كنكل علنا جي زياده قداميتي كل غزي خنفلطا زلنا غلغله سبات استفرالي سيريس فيلمات افتر ديسكتوبهم يبلو مالتي زحجي نتا كمبيوتر ماليسي يوز دوسا وي دما زدقسا مالتي ازيا سلو داون يتخون ስለዚህ አብ ከምዚ ዓበይቲ ፋይላትኩም አብ ኤክስተርናል ሃርድ ድራይቭ ተቀምጦ እቲ ንስራሕ ዘለይኩም ጥራይ ኣብታ ኮምፒውተርኩም ትገብሮ ዘየድልይኩም ጠቕላላ ፋይላት ድማኒ ቅድም ሶፍት ኩሉ ኣለኩም እቲ ካልኣይ ክንገብሮ ዘለና ዲፍራግመንቲንግ ዮር ሃርድ ድራይቭ ብዛዕባ ዛ ዲፍራግመንቴሽን ኣብ ካልእ ቪድዮና እውን ተማሂርና ኣለና ሳውን መለስ ኢልኩም ረእይዋ ኣብ ዝተፈላለዩ እዋናት ነትና ሃርድ ዲስክ ዲፍራግመንት ክንገብሮ እንክላለና በዚ ብምግባር ተማም ኮምፒውተርና ፍሕፍሕ ዝበሉ ፋይላት እቲ ኦፕሬቲንግ ሲስተምና ብምጥርናፍ ነታ ኮምፒውተርና ስሙዝሊ ከም ትሰርሕ ይገብራ ማለት እዩ እዚ ዲፍራጊንግ እንታይ ዝገብር ሪኦርጋናይዝ ዝገብሮ ማለት በሙሉእ እቲ ኣብ ኮምፒውተርና ዘሎ ፋይላት ሪኦርጋናይዝ ብምግባር ኮምፒውተርና ብቐሊሉ ዘድልያ ፋይላት ንኽትረክብ ይኽእላ ማለት እዩ ስለዚህ እዚ ዲፍራግመንቴሽን ድማኒ እቲ ካልኣይ ክንጥቀመሉ ዘለና መንገዲ ሳልሳይ ክንገብሮ ዘለና adding more RAM ብዛዕባ ራም ተማሂርና ኢና ራንደም ኣክሰስ ሜሞሪ ማለት እዩ
ዝራም እንታይ ዝሕግዘና ኣብ ኮምፒውተርና ዝተፈላለዩ ፕሮግራማት at the same time ኣብ ሓደ እዋን ብዙሓት ፕሮግራማት ክንጥቀም ንደሊ ንኣብነት ደብዳቤ እናፀሓፍና በቲ ደርፊ ክንሰምዕ ንደሊ በቲ ኢሜይል ወይ ኢንተርኔት ብራውዝ ክንገብር ንደሊ በቲ ቪድዮ ኤዲት ንገብር ገለ ማለት እዩ ሕጂ ከምዚኣቶም ዓይነት ብዙሓት ፕሮግራማት at the same time ዝሰርሓሉ እዋን እታ ኮምፒውተርና ዝሓሸ ናይ ራም ወይ ድማ ናይ ሜሞሪ ካፓሲቲ እንድሕር ኣለዋ ኮይኑ ብቐሊሉ ከተስርሐና ትኽእል እያ ውሕድ ካፓሲቲ ናይ ሜሞሪ እንድሕር ደኣ ኣለዋ ኮይኑ ግን እንታይ እያ ትኾን ሲልኩም ስታክ እያ ትኸውን ንሓደ ፕሮግራም ገለ እያ እቲ ራም ትውፍዮ ወይ ድማ ትህቦ ማለት እዩ ሕጂ ሓደ ወይ ክልተ ፕሮግራም ኢኻ the same time ክሰርሕ ትኽእል እምበር 4-5 ምስ ከፈትካ እንታይ ትኸውን እታ ኮምፒውተር ማለት እዩ ትነቅፅ ማለት እዩ ሕጂ እንድሕር ደኣ ኮምፒውተርኩም ኣዝያ እናዝሓለት ትርብሸኩም ኮይና ትናታ ራም እውን ክንደይ ዘሎ እቲ ካፓሲቲ ክትሪእዎ ክትክእሉ ኣለኩም ማለት እዩ ስለዚ እንድሕር ደኣ ስሎት ኣለዋ ኮይኑ ራም ወሲኽካ ከዓኒ ነታ ኮምፒውተር ቅልጥፍቲ ክትገብራ ከዓ ትኽእል ማለት እዩ ስለዚ እዚኣ ከዓ ኣዝያ ኣገዳሲት ሳልሰይቲ ክንፈልጣን ክንገብራን ዘለና እያ ሕራይ ራም ክንውስኸላ እንድሕር ደኣ ደሊና ኮምፒውተርና ክንፈልጦም ዘለና ነገራት ኣለዉ ማለት እዩ እጂ እታ ኮምፒውተርና ክተወስኸና ትኽእል ከይተወስኸና እውን ትኽእል እያ ማለት እዩ እጂ ነዚ ክንገብር ሓደ እታ ኮምፒውተርና እንታይ ዓይነት ራም እያ ትጥቀም ምፍላጥ የድልየና ማለት እዩ እዚ ናይ ግድን ክንፈልጦ ክንክእል ኣለና ወይ ድማ በቲ ሞዴል ናይታ ኮምፒውተርና እቲ ሓቀኛ ሞዴላ ብኡ ጌርና ኢና ክንገዝእ ንኽእል ማለት እዩ ካልኣይ ድማኒ እቲ ራም እቲ ናቱ ስፒድ እውን ክንፈልጦ ክንክእል ኣለና ማለት እዩ እቲ ሳልሳይ ክንገብሮ ዘለና መወሰኺ ስሎት ኣለዋ ዲ የብላን እታ ላፕቶፕና እውን ወይ እታ ኮምፒውተርና ክንፈልጥ ክንክእል ኣለና ማለት እዩ እቲ ራም ገዚእኻ መፂኻሲ ኣብቲ ኤክስፓንሽን ስሎት መእተዊ እንድሕር ደኣ ዘይብልካ ኮይኑ ትርጉም የብሉን ማለት እዩ ሕጂ እንታይ ክትገብር እዩ ዘለካ እታ ስሎት ኣለዋን የብላን ከዓኒ ምፍላጥ የድልየካ ማለት እዩ እቲ ራብዓይ ንገብሮ ከዓኒ እቲ ራም ከፊትና ነቲ ፊዚካል ዝኾነ ኬዝ ናይታ ኮምፒውተር ከፊትካ ኢኻ ኢንስታል ዝግበር ስለዚ ኣብዚ እንድሕር ደኣ ኢንስታል ክትገብሮ እንድሕር ደኣ ዘይትኽእሉ ኮንኩም ግድን ቴክኒሻን ከም ዘድልየኩም ከዓ ክትፈልጡ ክትክእሉ ኣለኩም ማለት እዩ እጂ መብዛሕትኡ እዋን ኣብ ቴክኒሻን ተስራሕኹሞ ወይ ብናይ ኮምፒውተር ክኢላ ተስራሕኹሞ ዝሓሸ እዩ ሕራይ ራብዓይ ክንገብሮ ዘለና ነገር updating your drivers ብለና ኣሎ ዝኾነ ተወሳኺ ንብረት ወይ ድማ ፐሪፈራል ምስ ኮምፒውተርና ተላጊቡ ዝሰርሕ ድራይቨር ዝበሃል ሓደ ሶፍትዌር የድልዮ እዩ ንክሰርሕ ማለት እዩ ስለዚ ንዝተፈላለየ ንብረት ነናቱ ድራይቨር የድልይዎ እዚ ድራይቨር ሕጂ ነቲ ንብረት ምስቲ ናትና ናይ ኮምፒውተርና ኦፕሬቲንግ ሲስተም ክዘራረብ ወይ ድማኒ ክረዳዳእ ዝኽእል ሶፍትዌር እዩ ማለት እዩ መብዛሕትኡ እዋን ገለገለ ንብረታት ድራይቨር ዘየድልዮም ክህልው ይኽእሉ እዮም ገለገለ ሓድሽ ንብረት ኣብ መምፅኣሉ ግን ምስቲ ንብረት ዝመፅእ ድራይቨር ወይ ድማ ሲዲ ትረኽቡ ኢኹም ማለት እዩ እሱ ሕጂ ድራይቨር እዩ ማለት እዩ ምስቲ ኦፕሬቲንግ ሲስተምና ተረዳዲኡ ፋንክሽን ንክገብር ወይ ድማ ንክሰርሕ ዘኽእሎ ሶፍትዌር እዩ ማለት እዩ እጂ ሓደ ግዜ እዞም ድራይቨርስ እዚኣቶም ኣውት ኦፍ ዴት ክኾኑ ከለዉ ነታ ኮምፒውተርና እውን ስሎ ክገብሩ ኣይኽእሉ እዮም ማለት እዩ ስለዚ ልክዕ ከምቲ ብዛዕባ ኣፕዴቲንግ ዝተምሃርናዮ እዞም ድራይቨርስ ናትና ከዓኒ ኣፕዴት ክንገብሮም እንተኽኢልና ዝበለፀ እዩ ነታ ኮምፒውተርና ኣብ ቅልጣፈ ክሕግዛ ይኽእል ከምኡውን ብዝግባእ እቶም ኣላጊብናዮም ዘለና ንብረት ብዝግባእ ስርሖም ንክዓሙ ከዓኒ ይኽእሎም ማለት እዩ ስለዚ ኣፕዴት ናይ ድራይቨርስ ከዓ ክንገብር ክንክእል ኣለና ማለት እዩ መብዛሕትኡ እዋን ምስ ኢንተርኔት እንድሕር ተላጊባ ኣላ ኮይና ኮምፒውተራትና ዊንዶውስ ትኹን ዋላ ማክ ባዕላተን ኣውቶማቲካሊ ኣፕዴት ይገብሩ እየን ነቲ ድራይቨርስ ማለት እዩ ሓደ ግዜ ግን ማኑዋሊ ኣፕዴት ክትገብር ከዓኒ ትግደደሉ ኩነታት ከም ዘሎ ከዓ ክንፈልጥ ክንክእል ኣለና ቀፂልና ክንገብሮ ዘለና ማኔጂንግ ስታርትኣፕ ፕሮሰስ ብዛዕባ እዚ ኣርእስቲ ሓደ ቪድዮ ሰሪሕና ነርና ኣብ ፓርት 37 ኣቲኹም ክትውከስዋ ክትክእሉ ኣለኩም ማለት እዩ እዚኣ ኩሉ ግዜ እታ ኮምፒውተርና ክትውላዕ ከላ ብዙሕ ግዜ እንድሕር ደኣ ትወስድ ኮይና ወይ ድማ ምስ ተወልዐት ዝተፈላለዩ ፕሮግራምስ ምስ ሓቢሮም ዝትስኡ ክህልው ይኽእሉ እዮም ማለት እዩ እዞም ፕሮግራም እዚኣቶም እንድሕር ደኣ ዘየድልዩና ዘይንጥቀመሎም እንድሕር ደኣ ኮይና ደው ከነብሎም ክንክእል ኣለና ማለት እዩ እጂ ከምዚ ብምግባርና እታ ኮምፒውተርና ቀልጢፋ ስርሓ ንክጅምር ቀልጢፋ ቡት ንክትገብር ከዓኒ ንኽእል ኣለና ማለት እዩ ንብል ከለና ከምቲ ኣብ ፓርት 37 ዝተዛረብናሉ ግድን ቶም ዲስኤብል ንገብሮም ዘለና ፕሮግራማት ወይ ሶፍትዌራት ክንፈልጦም ክንክእል ኣለና እንታይ ኢና ዲስኤብል ንገብር ዘለና ሲ
ክንፈልጥ ክንክል ኣለና እንተዘይ ኮይኑ ሓደ ታ ኦፕሬቲንግ ሲስተምና ዝጥቀመሎም ዝተፈላለዩ ሰርቪስስ ኣለዉ ንዓታቶም ንህዳደዋ ቢልናዮ ታ ኦፕሬቲንግ ሲስተምናትና ዳሜጅ ንገብሮ ስለ ዘለና ታ ኮምፒውተርና ምስራሕ ክትኣቢ ስለ ትኽእል ኣብዚ ቁሩብ ኣፍልጦ የድልየና እዩ ካልእ ክንገብሮ ዘለና ኮምፒውተርና ብቫይረስ ወይ ድማ ዝኾነ ዓይነት ማልዌር ተለኺፋ ከይትኸውን ከዓኒ ክንፈልጥ ክንክእል ኣለና ማለት እዩ እዞም ቫይረስ ወይ ድማ እዞም ማልዌር እዚኣቶም ነታ ኮምፒውተርና ኣዝያ ከም ትዝሕል ክገብርዋ ስለ ዝኽእሉ ብዝተኻእለ መጠን ናይ አንቲቫይረስ ሶፍትዌር ተጠቂምና ኮምፒውተርና ብዝተፈላለየ እዋን ስካን ክንገብራ ክንክእል ኣለና ብዛዕባ እዚ ኣርእስቲ ኣብ ፓርት 32 ዝሰራሕናዮ ቪድዮ ኣሎ ኣብኡ ክትውከሱ ኣለኩም ማለት እዩ ናይ ግድን አንቲቫይረስ ሶፍትዌር ብምጥቃም ድማኒ ኮምፒውተርና ካብ ዝተፈላለዩ ቫይረስስ ከምኡውን ማልዌር ነፃ ከም ዘላ ከዓኒ ከነረጋግፅ ክንክእል ኣለና እዚ ድማ ሓደ መንገዲ እታ ኮምፒውተርና ቅልጥፍቲ ንምግባራ ድማኒ ሓደ መንገዲ ማለት እዩ ምክንያቱ መብዛሕትኡ ግዜ ኣብ ኮምፒውተርና ዝኣትዉ ማልዌር ቫይረስስ ከደንዝዝዋ ስለ ዝኽእሉ ነታ ኮምፒውተርና ኣብዚ ከዓኒ ልዑል ጥንቃቐ ክንገብር ክንክእል ኣለና ሕራይ እምበር ናይ ሎሚ ትምህርትና ከም ዝተኸታተልናዮ እዩ ፀኒሑ ካብዛ ቪድዮ ኣገዳሲ ሓበሬታ ረኺብና ኢልኩም ተሓሲብኩም ላይክ ግበሩላ ከምኡውን ካልኦት መታን ክጥቀሙ ሼር ግበርዋ ብቐፃሊ ንዝርግሖም ቪድዮታት ንምክትታል ሳብስክራይብ ግበሩ ስለ ዝተኸታተልኩምና ኣዝና ኢና ነመስግን ዝቕፅል ትምህርትና ከመይ ጌርና ሃርድ ዲስክ ዲፍራግመንት እንገብር ዝብል ክኸውን ኣብ ቀፃሊ ይራኸበና